መጀመርያ ፊኒሸድ ሓደ። ሰላም፣ ከመይ ትኾኑ? ሮቤል እየ። ሎማዓንቲ ዘርእየኩም ፋይል ከመይ ጌርና ንሰርቕ ዝብል እዩ። ፓስወርድ ናይ ዘይንፈልጦ ሰብ ከመይ ጌርና ፋይል ክንሰርቆ ንኽእል ዝብል እየ ከርእየኩም። ስለዚ መጀመርታ ፍለሽ ከድልየኩም እዩ። እቲ ፍለሽ ቡቴብል ፍለሽ ማለት እዩ። ሊናክስ ቡት ዝገበርናዮ ኣብ ዝሓለፈ ቪድዮ ቀሪፀ ኣለኹ፣ ከመይ ጌርና ቡት ንገብር ዝብል፣ ንሳ ተድልየኩም እያ። ካብኡ ካልኣይ ፍለሽ ከዓ ፋይል ትሰርቁሉ ከድልየኩም እዩ። ስለዚ መጀመርታ እታ ፍለሽ ንሳ ናብ ኮምፒውተርኩም ኣእትውዋ፣ እታ ቡት ዝተገብረት ማለት እዩ። ካብኡ ፓወር ብምውላዕ F12፣ F12 ብፍጥነት ማለት እዩ ከይብለኩም። ካብኡ F12 ምስ ፀቐጥኩም እዞም መማረፅታት ኣለዎ እዩ። ስለዚ USB ዝብል ኢኹም ትመርፁ፣ መበል ሳልሳይ ኣለዉ እዚ። ካብኡ ኢንተር ትብልዎ ማለት እዩ። ካብኡ ካሊ ሊናክስ ስለ ዝኾነ ላይቭ AMD 64 ትብል ኣብ ባዕላ ትኣትዉ ማለት፣ ኢንተር ትብልዋ። ስለዚ ብላይቭ ትኣትዉ ኣለኹም፣ ምንም ፓስዋርድ ከየድልየኩም ናብታ ኮምፒውተር ንሳ ትኣትዉ ኣለኹም ማለት እዩ። ካብኡ ዝተወሰነ ግዜ ተፀበይዎ ኢኹም ክሳብ ዝኸፍተልኩም። ሕጂ እንዳኸፈተ እዩ። ብዘይ ምንም ፓስዋርድ ኢና ናብቲ ኮምፒውተር ንሳ ክንኣቱ፣ በታ ፍለሽ ብቻ ላይቭ ስለ ዝኾነ። ካብኡ በቃ ብዘይ ምንም ፓስዋርድ ከምዚ ዓይነት ዊንዶው ከምፀልኩም እዩ። ኡቡንቱ ክኾን ይኽእል እዩ፣ ፓሮት ሊናክስ፣ ዘውዝን ባዕሉ ካሊ ሊናክስ። እዚ ከምዚ ጌርኩም ላይቭ ምስ ኣተኹም ስታርት ትፀቕጡ እሞ ፋይል ማናጀር ዝብል፣ ፋይል ማናጀር ትኸፍቱ። ካብኡ ሕጂ እታ ካልኣይቲ ፍለሽ ተእትውዋ ማለት እዩ። እታ ፋይል ትሰርቁላ ካልኣይቲ ፍለሽ እያ፣ ቡት ዝተገብረት እኒኣ ንሳ፣ ካልኣይቲ ፍለሽ ድማ ተእትውዋ። ስለዚ ክልቲኤን ፍለሽ እኒዋ፣ እታ ሓንቲ ፋይል ክወስደላ፣ እታ ፋይል ክሰርቀላ ማለት፣ ኖቲፊኬሽን ከም ዝኣተወ የርእየና ኣሎ። ስለዚ ሕጂ እንታይ እየ ክገብር? ናይቲ ኮምፒውተር ፋይል ኣለዋ ዝላ ቦታ እየ ከብል ማለት እዩ። ሕጂ ኩለን ኣብታ ኮምፒውተር ውሽጢ ዘለዋ እተን ፋይላት፣ እተን ፓርቲሽን፣ ሰለስተ ፓርቲሽን እኒአዎ ማለት እዩ። ዳታ ዝብል 200 GB ዝሓዘ ሃርድ ድራይቭ እኒአዎ፣ 99። ስለዚ ንሱ ከቕምጠሉ ዝኽእል ሕዚ ሽሙ ዳታ ዝብል እኒአዎ። ስለዚ ዳታ ክህሉ ኢለ ይግምት እየ ኣብዚ ቦታ እዚ። ስለዚ ኣብ ውሽጢ ኦፊስ ሒዙ እኒሄ ማለት እዩ። እዛ ሶፍትዌር እዚኣ ክወስዳ ይኽእል እየ። ኣብ ውሽጢ መይሱ ፎልደር እኒሄ፣ ስእልታት እውን እኒሄው እዚ። እዚ ረእይዎ። መጀመርታ ግን ኣብ ፍለሸይ ምንም ከም ዘየለ ረእዩ። እዛ UUI ትብል እያ። ኣብ ፍለሸይ ምንም ዓይነት ካሜራ ዝብል ፎልደር የለን፣ ረእይዎ። ሕጂ ግን ናብታ ዳታ ባዕላ ከይደ ኣብ ውሽጢ ዳኒ ዝብል ፎልደር ካሜራ ትብል ኣላ። እዚኣ ባዕላ ረእይዎ፣ ፎልደራት እዚ ማለት እዩ። ንሳ ራይት ክሊክ ትገብሩ። ስለዚ ኮፒ ምግባር እዩ። እታ ፋይል ንሳ ኮፒ ናብታ ፍለሽኩም UUI እያ ትብል ዘላ እታ ናተይ ማለት፣ ካሊእ ፍለሽ ክኾን ይኽእል እዩ ሽሙ። ስለዚ ናብ ባዕላ ትኸዱ እሞ ናብዛ ዊን 10 UUI ዝብል ዘሎ ዩኒቨርሳል ኢንስቶለር ስለ ዝተፃዕነ እታ ሊናክስ ዝፀዓንኩላ እያ። ሕጂ ናብ ምንታይ ደልየ? ናብዛ ዊንዶውስ 10 ትብል እያ ማለት። ኣብዛ ዊንዶውስ 10 ግን ፋይል ንሱ የለን እዩ፣ ካሜራ ዝብልስ የለን እዩ። ስለዚ ኣብ ባዕላ ከድኩም ኣብታ ፍለሽ ራይት ክሊክ ትገብሩ እሞ ፔስት ኦን ፎልደር ዝብል መማረፂ እኒሄ። ፎልደር ስለ ዝኾነ ፔስት ትብልዎ። ስለዚ እታ ካሜራ ትብል ትሓልፈላ፣ ክሳብ ትውድእ ኣብዛ ኖቲፊኬሽን ትብል ክንደይ ፐርሰንቴጅ ከም ዘሎ ምርኣይ ትኽእሉ ኢኹም። ይሓልፈለ እዩ፣ ትፅበዩ ብትዕግስቲ። ስለዚ እቲ ዘለዉ ኩሉ ፋይል እዚኣ ብቻ ኣይኮንኩምን፣ ካልኦት ፋይል ኣለዎ ትብልዎ ቦታ ኣብታ ፓርቲሽን ንሳ፣ ኣብ ዳታ ብቻ እየ ፈትሸ ዘለኹ። ካልኦት እውን እኒኦ፣ 200 GB ሃርድ ድራይቭ ዝብል፣ ኣብዚ እውን እኒአዎ ፋይላት። ኣብ ውሽጢ ኣቲኹም ራይት ክሊክ ትገብሩ፣ ኮፒ ኢልኩም ናብታ ፍለሽኩም፣ ናብዛ ባዕላ ከይትገብርዋ ኢኹም፣ ናብታ ቡት ዝገበርኩማ ማለት እዩ። እዚኣ UUI ትብል እታ ሊናክስ ፅዒነላ ኣለኹ፣ ላይቭ ጥቀመላ እየ። ስለዚ ናብኡ እንድሕር ጌርኩም ምኾንኩም ዳሕራይ ኣይትረኽብዎን ኢኹም። ናብታ ካልኣይቲ ፍለሽ ኢኹም ትገብርዋ ዘለኩም ማለት እዩ። ስለዚ ናይ ሎማዓንቲ ቱቶርያል እዚኣ ትመስል። ያው ፋይል ናይ ካሊእ ሰብ ፓስዋርድ ዘይፈልጡ ሰሪቐዮ ኣለኹ። ከምዚ ጌርኩም ፓስዋርድ ናይ ትፈልጥዎ ምስራቕ ትኽእሉ ኢኹም። እዚ ግን ሕጋዊ መልክዕ ተትጥቀሙሉ። ሳብስክራይብ ምግባር ከይትርስዑ፣ ሼር፣ ላይክ እውን ኮመንት እውን ፀሓፍሉ ኢኹም። የቐንየለይ።